ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣብ ልበይ ክድቅስ ቦታ ከፊተሉ። ቆይ በሊ ፈለው ላርግሽ የኔ ውዴ። ጫት ለጫት ተፈረጊው። ብዛዕባ እዚኣቶምን ካልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈትወኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ሰንበት፣ ሎማዓንቲ ሰንበት እዩ ኣሕዋት። ማለት ሰንበት ኩሉ ግዜ ከምዛ ዝገልፀልኩም ማለት እዩ። ሰሙን ሙሉእ እናሰራሕኻ እናለፋዕኻ ትፀንሕ እሞሲ ኣብ ሰንበት ትኾን ከላ ምስ ስድራኻ ድዩ ምስ ኣዕርኽትኻ ወይ በይንኻ ተኾንካ ከዓ በይንኻ ኮፍ ኢልካ ቡናኻ እናሰተኻ ገለ መለ ተሕልፎ መዓልቲ እዩ እናዓረፍካ። ምክንያቱ ፈጣሪ እኳ ባዕሉሲ ካብ ሰኑ ክሳብ ቀዳም ኩሎም ነገራት እናሰርሐ ኣብ ሰንበት ኣዕሪፉ እዩ። ሰንበት ምንም ነገር ኣይገበረን። ስለዚ ሰንበት ናይ ዕረፍቲ መዓልቲ እያ። ኣቤት ስብከት። ዝኾነ ይኹን ኣሕዋት፣ ብሩኽ ሰንበት ከም ተሕልፉ ዘለኹም ተስፋ ይገብር። ካብ ምቕጻል ኣሕዋት፣ ኣና ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር፣ ፍትሕ ክንብል፣ ኣብዚ ማሕበራዊ ሚድያ ሓድሽ ዘለዉ ነገራት ክንርኢ ኣብ ቦታና ተረኺብና መጺና ኣለና። ቅድሚ ናብ ቪድዮና ምእታና ግን ማለት እዩ፣ ሓደ ክልተ ሰለስተ ዝኾና ኮመንት ከንብበልኩም ከም መጀመሪ ክኾነና። እሺ ኣሕዋት፣ ከም መጀመሪ ክኾነና ብዚ ጽቡቕ ኮመንት ከጀምረኩም። እንታይ እዩ ዝጽቡቕ ኮመንት? መጀመርያ ገነት ትበሃል ሓፍትና እንታይ ኢላትኒ ኣብዚ፣ ጽሩይ፣ ብጣዕሚ ኢኻ ጎበዝ ዝሓወይ፣ ህድእ ዝበልካ ኢላትኒ። የቐንየለይ ዝሓፍተይ፣ ይኸብረለይ። ማለት ህድእ ዝበልኩ ምዃነይ ተተረዲእኹም ካሊእ ይደልን ኣነ። በቃ ሳብስክራይብ እውን ኣይትገበሩ፣ ችግር የብሉን። እዚኣ ተተረዲእኹም እኹል እዩ። ናብ ቀጻሊ ንሕለፍ። ኣብዚ ኸዓ ሓደ ሓውና ዮናስ ሚካኤል ዝበሃል እንታይ ኢልኒ፣ ስማዕ ዝሓወይ፣ ቬሪ ጉድ ጆርናሊስት ክትኸውን ኢኻ፣ ኮንግራቹሌሽንስ ኢልኒ። የቐንየለይ፣ የቐንየለይ። ማለት ጆርናሊስት ናይ ምዃን ሓሳብ ከይብለይ እንድዩ፣ ግን እንድሕር ተስፋ ተሃሊኒ ንኣትዎ፣ ጸገም የብሉን፣ ዘይንኣትዎ ነገር የለን። ሐዚ ናብቲ መደንገጺ ክኣትወልኩም ኣሕዋት እንታይ ኢልኒ ኣብዚ፣ ሓደ ሓውና ኣብዚ እንታይ ኢልኒ፣ ሓውና ድዩ ሓፍትና ይፍለጥኒ፣ ኤሪ EPH TV ገለመለ ዝብል፣ ክነዕጽወካ ኢና ኣታ ሰብ። እንታይ ገይረ? እንታይ በዲለ? ስለ ዘስሐቅኩ? ስለ ሓደሽ ሓበሬታታት ዘምጻእኩ ክተዕጽወኒ? ኖ፣ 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 ማለት ተረጋጋዕ ኣይትበሉኒ ኣሕዋት፣ እዚ ዘረጋግዕ ኣይኮነን። እንታይ እየ ገይረካ? ብዝኾነ ኣሕዋት ሓደ ሰብ ጸሪፍና ኢልና ኣይንጸርፍን። ንሕና ኣብ ቻነል እዚ ዋላ ይጽረፈና ብፍቕሪ ኢና ንምልስ። ስለዚ ዝሓወይ ከዕጽወካ ዝበልካኒ ችግር የብሉን። ሕማቕ ኢኻ ተዛሪብካ፣ ይቕረ ጌርናልካ ኣለና። ብምቕጻል ኣሕዋት፣ እዚ ናብ ቪድዮና ክንኣቱ ዘረባ ከይነብዝሕ፣ ነሻ ነዚ ሓደሽ ዲኹም ንምንታይ? ሕደጉ፣ ሕደጉ ማለት ቻነልና እንድሕር ምዕጻው ዘይተርፎ ተኾይኑ ብደንቢ ጌርና ሳብስክራይብ ክንገብር እሞ ይተዓጸኩ። ስለዚ ሳብስክራይብ ከይገበርኩም ትርእዩ ሰባት ተሃሊኹም ሳብስክራይብ ብምግባር ቤተሰብ ሁኑ። ብምቕጻል እዛ ቪድዮ እዚኣ ድማ ላይክ ምግባር ኣይንርስዕ። ሕዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳይ ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመር ክኾንና ብዚኣ ንጀምር። ኣጓላት መዓዝ ኢኻ ብጣዕሚ ትምቸየን መሲልካ? እዋ። እዘን ሰለስተ ነገራት እዚአን ትሕዝ ኣለኻ ማለት። ቀዳማይ፣ የመና ሃብታም ኾንካ ሚልዮነር ትኾን ተለኻ ብራዘር። ካልኣይ፣ ፍልጠትካ ማለት እዩ፣ ካብ ርእስኻ ሓሊፉ ንሰባት ምክፋል ትጅምር ተለኻ። እሺ። ሳልሳይ፣ ሃማዮ ቆንጆና መልክዐኛ ትኾን ተለኻ ማለት እዩ ብራዘር። ጠብ፣ ጠብ፣ ጠብ። ዝሓወይ ጽቡቕ መጺኻሲ፣ ኣብ መወዳእታ ግን ብመልክዕኻ ተመኪሕኻ ሕደግ፣ ኣይትመካሕ። ማለት መልክዕ ሓላፊ እዩ። እስቲ እዚ ድማ እንታይ ኢሉና ኣሎ? መልክዕ ጥራሕ እኹል እዩ ኢልካ ምስ ተመርዓኻ። እሺ። ስራሕ ንኸድ ቁርሲ እኒኦ ድዩ? እወ፣ ንዓ ቡና ስተ። ኣብ ማን እኒኦ እዚ ቡና? ኣብ ፍሪጅ እኒኦ ዝሓደረ፣ ንዓ ከሙቐልካ። ኣብ ፍሪጅ ዝሓደረ እታ ጎረባ። በሊ እዚ ቁርሲ በሊ ሃብና። እኒኦ ድዩ ቁርሲ? እንታይ እኒኦ ቁርሲ? ንዓ እንጀራ እኒኦ። ኣበይ እሞ እኒኦ እዚ እንጀራ? ክጋግር እየ ኸዚ። እንጀራ ኸ ዓይኒ የብሉ። እንታይ ኮይኑ እዩ ልዕመት ኣሎ? እንታይ እዩ ኮይኑ ዓይኒ የብሉ? እንታይ እሞ ትገብሮ? ትምርሖ ድኻ? ንሕና ስስዋ። ቀርብለይማ፣ እንታይ እኒኦ ጸብሒ? ቀርብለይ። ጸብሒ እሞ እቲ ናይ ትማሊ እኒኦ። እዚ ናይ ትማሊ ጸብሒማ ኣይጸብሒ ብስሩ። ኣነ ክበልዕ ኢለ ናይ በጊዕ ጨጎራ ሒዘ መጽየ፣ ሳሙና ሳሙና ኣይጥዕምኒ። ኣረ ብማይ ጥራሕ ይሓጽበዮ። ናይ ምንታይ ሳሙና እዩ? ብስሩ ኣብ ምንታይ ዲኺ ሓጺብክዮ? ኣብ ላውንደሪ። ኣብ ላውንደሪ። ኣሕዋ፣ እዛ ነገር እዚኣ ንብዙሓት ኣወዳት ትምህርቲ እያ። ብፍላይ ገና ሓዳር ንዘይገበርና ተሃሊና መልክዕ ክነቐድም የብልናን። ሞያ ገዓት ትኽእል ድያ? ቅድሚት ገዓት እዩ። በቃ ኣሕዋት ሕደጉ ማለት ቅድሚት ገዓት ክመጽእ ኣሎ። ካብኡ ብምቕጻል ጨጎራ፣ ደርሆ፣ እንጀራ እናበሉ ይኸዱ። ካብኡ ናብ መልክዕ ንኣቱ። ሓንቲ ግዜ ኣብ ህይወተይ ደስ ደስ ክብለኒሲ ከምዚ ክሳይ ክነብር ደሊ ኣለኹ። ከምዚ ኣብ ፊልም ንርእዮ ንስራሕ ክኸዱ እንከለዉሲ ይትስኡ ተሲኦም ገለ ሓንቲ ሻሂ ዲኻ ወላ ቡንካ ሰቲኻ ጋዜጣኻ ኣንቢብካ ሓንሳብ ኣዕሪፍካ ገለ ንስራሕካ ትኸይድ። ከምኡ ክነብር ደሊ ኣለኹ። እዚ ኣነ ዝነብሮ ዘለኹ ካብ ዓራት ዳይሬክት ናብ ባስ፣ ካብ ዓራት ዳይሬክት ንስራሕ። ከመይ እዩ እቲ ፊልም ክሰርሑ እንከለዉ ሰዓት ክንደይ ትስኡ፣ ሰዓት ክንደይ ትስኡ? ኣነ ከምኡ ዓይነት ህይወት ክነብር ደሊ ኣለኹ። ሓቂ ዘረባ፣ ከምኡ ዓይነት ህይወት ክነብር ደሊ ኣለኹ። ትትስእ ሰዓት ክንደይ እሞ ክትስእ ኣለኒ? ከምኡ ዓይነት ህይወት ክነብር ደሊ ኣለኹ። ይትስእ ኣብ 3 ደቂቕ ነፊረ ስራሕ እዩ። ይትስእ ነፊረ ብስራሕ እዩ። ከመይ ዓይነት ህይወት እዮም ዝነብሩ? ከምዚ ናይ ዓይነት ናይ ፊልም ክነብር ሓንቲ ግዜ ብህይወተይ፣ ሓንቲ ግዜ ብህይወተይ ከምኡ ክነብር ደሊ ኣለኹ። እሺ፣ ሓዚ ቪድዮ ከም ዝሰማዕናዮ እዩ ማለት ዝሓውና ሓቁ እዩ። ኣብ ናይ ወፃኢ ላይፍ፣ ኣብ ፊልሚ፣ ኣብቲ ፊልሚ ገለ ንሪኦ ህይወቶም ብጣዕሚ ገራሚ። ትስኡ ኢሉ ሻወሮም ይወስዱ፣ ገለ ቡና ይሰትዩ፣ ኣፕል ኣልዕል የብሉ ይበልዑ፣ ካብ ይውድእ እዋን ኣራንሾ ይልዕሉ ገለ። ግርም እዩ ዝብለኒ ኣነ። ግን ንዝሓውና ዝኾነ ቲፕ ክንወሲ ማለት ከም ናቶም ዓይነት ህይወት ትነብር ተደሊኻ ዝተቐዲምካ ተስእ። ከምዚ ሰዓት 10 ወይ 4 ማለት እዩ። ከምኡ ኣቐዲምካ ተስእ እሞ ገና ፀሓይ ከይወፀት እናሃለወት ተስእ። ካብኡ ናብቲ ህይወት ትኣቱ። ቡናኻ ትሰቲ ገለ መለ ርግዕ ኢልካ ካብኡ ናብ ባስኻ ትኣቱ። ኣቲ ሰበይቲ ዝወድና እኮ እናረኣናዮ እኮ ይዓብደና ኣሎ። እንታይ እሞ ኢና ንገብር ጨኒቕና እኮ። ባባ ማማ ሓድሽ ነገር እኒኦ ክነግረኩም። ኣታ ካባኻ እንታይ ቁም ነገር ክንሰምዕ? ኣቲ ከምኡ ይበሃል እያ ወዲ ትናገር ዝወደይ። ኣቦ ግሬ ትፈልጥዎም እንዲኹም? እወ ተኾኖም ድዮም? ኸዚ እኮ እዮም ኣብ መንገዲ እናኸዱሰ። እንታይ ኮይኖም? ኣቲ ዝቆልዓ እዚ እኮ ብስሩ ቁም ነገር እኮ ይብሊ። ወይለይ። ኣታ ተናግር ድዩ ዘቓጥ? ካብማ፣ እንታይ እዩ ተፈጢሩ? ካብማ ሸዳት ኢሎማ ጠራው ተበሉ። በቃ እዚኣ ዶ ወግዒ? በቃ እዚኣ እያ። በል ጽናሕ ሓንቲ ነገር ከርእየካ። እዚ ኩሉ ኣስሒቑ ኣስሒቑ ብጽፍዒት ንምንታይ ኣስሒቑኩም? ዋላ ጥዑይ ይኹን ኣይኹን ስሒቕኩም ማለት ኣብዚኣ ጌጋ፣ ኣብዚኣ ተጸፊዑ። ብዙሕ ግዜ ሓበሻና ናብ ዝኾነ ታሪኻዊ ቦታ ክኸይድ ከሎ ጀስት ኣብኡ ነይረ በጺሐ ንምባል ስእሊ ንምልዓል ደኣ እምበር ናይቲ ዝኸዶ ታሪኻዊ ቦታ ታሪኽ ኣየንብብን ኣይሰምዕን ኣይሓትትን። ኣነ ሓፍትኹም ከኣ ሎማዓንቲ ናብ ኮለን ኣብ ዝገበርናዮ ምስ ወደይ ናይ ሓንቲ መዓልቲ ኣውስፍሉግ ዝነበረና ጠቕላላ ወጻእን ከምኡ እውን ናይቲ ቦታ ታሪኽ ሓደ ሓደ ክብለኩም። ብመጀመርያ ብኣይሲ ትሬን ስለ ዝኸድና ናይ ትራንስፖርት መኸይድን መምጽእን ንዓይን ንወደይን 100 ዩሮ ከፊለ። ናብ ታሪኽ ክንመጽእ ከለና ከኣ ኮልነር ዶም እቲ ዝነውሐን ዝዓበየን ካቴድራል ናይ ኣውሮፓ ተባሂሉ እዩ ዝፍለጥ። 157 ሜትር ቁመት ከኣ ኣለዎ። እቲ ዘገርም ነገር ግንሲ ነዚ ቤተክርስትያን እዚ ንምስራሕ ልዕሊ 600 ዓመት ወሲድሎም። ኦረዲ ብማነት በስመ ኣብ። ሓሲብናዮ ሲ ሽዱሽተ ሸውዓተ ወለዶ ማለት እዩ። ቤተክርስትያን ብምዃኑ ጥራሕ ዘይኮነ ብዙሕ ዝተፈላለዩ ዓበይቲ ኮንሰርትታት ዝግበረሉ፣ ታሪኻት ዝንበበሉ፣ ዝተፈላለዩ ዓበይቲ ክኢላታት መጺኦም ናቶም ክእለት ዘፋልጡሉን ቦታ እዩ። ኣቲኹም ውሽጢ ተትርእይዎ ብጣዕሚ ኣገራሚ ዝኾነ ታሪኻዊ ዓብዪ ቦታ እዩ። ኣብ ሕድሕድ መስኮታት ታሪኻዊ ጽሑፋት፣ ስእልታት፣ ናይ እግዚኣብሔር ስእሊ፣ ናይ ድንግል ማርያም ስእሊ ከም ትርእይዎ ዘለኹም ኣብ ሕድሕድ መስኮት እዩ ዘሎ እና ብጣዕሚ ደስ ይብለካ ትኣቱ ከለኻ። ብጣዕሚ፣ ብጣዕሚ ዘገርም ዘስደምም እዚ ቤተክርስትያን እዚ። ኢማጂን ብቐደም ግዜ እሞ ኸኣ እዚ ንምስራሕ 600 ዓመት ዝወሰደሎም ቤተክርስትያን ብዘይ ዝኾነ ይኹን ናይ ቴክኖሎጂ ናይ ማሽናት ሓገዝ ከምዚ ዓይነት ህንጻ ክሰርሑ ክኢሎም ዝብል ንዓይ እውን ሕቶ እያ ትኾነኒ። እዚ ዝዓበየ ታሪኻዊ ናይ ካቶሊክ ቤተክርስትያን እዚ ንምርኣይ ዓመታዊ ካብ መላእ ዓለም 6 ክሳብ 8 ሚልዮን ሰብ መጺኡ ብቱሪዝም መልክዕ ይሪኦ ማለት እዩ። ዋው! ድሕሪኡ ማ ጠሚና ስለ ዝነበርና ኦረዲ ናብ ካልእ ቦታ እውን ክንከይድ ስለ ዘለና ግዜ ስለ ዝሓጸረና ምግቢ ክንበልዕ ማክዶናልድ ኣቲና ማለት እዩ። ኣብዚ ኸዓ 26 ዩሮ ከፊለ ንማክዶናልድ። ንመጀመርያ ግዜ ማክዶናልድ በሊዐ ኣይፈቱን እየ ማክዶናልድ ክበልዕ። ግን ወደይ ስለ ዝደለየ እንታይ ይግበር ንወደይ ክንብል ከድና ማለት እዩ። ካብኡ ናብ ካልእ ሙዚየም ክንከይድ ስለ ዝደለና በዛ ትሪእዋ ዘለኹም በምብል ባን ትበሃል ናይ 30 ዩሮ ትኬት ቆሪፀ። ካብ ንመፅእ ጠቕላላ 156 ዩሮ ኣውፂና ማለት እዩ። ኖርማል። ኣብዚ ሕጂ ዝፀናሕናዮ ሙዚየም ወላ ሓንቲ መእተዊ ኣይከፈልና። ኣብቲ ናይ ሕጂ ንኸዶ ግን እንድዒ። እስከ ኩልኹም ገምቱ ናበየናይ ሙዚየም ንኸይድ ይመስለኩም? እሺ ኣሕዋት፣ ቪድዮ ከም ዝረኣናዮ እዩ። ማለት ኣብ ዓለም ተዘይርካ ዘይውዳእ ህንደይ ገራሚ ገራሚ ነገራት እዩ ዘለዉ። ግን ንዛ ሓፍትና ከም ዝቐጽልና፣ እዚ ከምዚ ዓይነት ቪድዮ ምስራሕ ሲ ትኽእሉሉ ኢኺ። እቲ ታሪኽ ገለ መለ ብደንብ ገይርኺ ስርሕልና ኩላ ይደሊ። ንቐጻሊ፣ ንቐጽል። ኣቲ ቆልዓ፣ እንታይ እዩ ዝኸብድኺ? ገጽኺ ዶ ቅይር ኢልክኒ ኢኺ ኣዋልደይ? እንታይ ጉድ እዩ? ሰላም ድዩ? ናብ ማንኺ ኢኺ ደወይ? ፈሪሐኪ እየ እምበይ ጠኒሰ እየ እኒአኹ። ኣፍታይ ትለኺ፣ ኣፍታይ ትለኺ። እወ ኣነ፣ እወ ኣነ። ዋ፣ ስምዒ ስቲ፣ ኣብ እንተኾነ ኩሉ ዓዲ ኣዋሪድክኒ። ዋይ ትወራዳ። ውፅለይ፣ ውፅለይ፣ ከዚ ዓይንኺ ከይርእየኪ። ሄሎ ማዕረይ፣ ማማ ከም ዝጠነስኩ ፈሊጣ እያ። ኩሎም ኣባሪሮምኒ እዮም እኒኦ። ከዚ ቶሎ ንዓ። ወንዓ እሞ ነጋግሮም ቶሎ ኢልካ። ሰላም፣ ዳሕና ውዒሎም ወላዲ? ዳሕና ድዮም? ብመጀመርታ ኣነን ጓልኩምን ቅድሚ መርዓ ከምዚ ብምግባርና ኣዝየ ይቅርታ ይሓትት። ኦኬ። ዝኾነ ኮይኑ እዩ ንድሕሪት ክንምልሶ ኣይንኽእልን። ንጥፍኣተይ ካሕሳ ክኾነኒ ግን ጓል እንተወሊዳ 1 ሚልዮንን ሓደ ሪል ስቴትን ክህብ እየ። ወዲ ተወሊዳ ድማ 2 ሚልዮንን ካብቶም ዘለዉኒ ፋብሪካ ክህብ እየ ወላዲ። ናይ እግዚኣብሔር ፍቓድ ኮይኑ እቲ ጥንሲ ተተጨናጊፉ ግን ዋ፣ እንደገና ትምኩር። ሕደጉ ያ፣ ሕደጉ። ማለት እንደገና ትሞክር፣ ተጥንሳ ብግድ። ኣሕዋት፣ እዚኣ ሽም ምጥፋእ እያ። ንወለድና ሽም ምጥፋእ እያ እምበር፣ ወለድና ብሃፍቲ ተመርኪሶም ኣይሕደጉ። ሓንቲ ካብ መጽሓፍ ቅዱስ ትፈትውያ ጥቕሲ፣ ብኸመይ ከ ብፍሉይ ትፈትውያ ይብለኒ ኣሎ። ዝፈትዋ ጥቕሲ መጽሓፍ ቅዱስ፣ ብምሉእ ጥቕስታት ነናቱ ትርጉም ነናቱ ጽባቐ እዩ ዘለዎ መጽሓፍ ቅዱስ። ከምዚ ክትብል እስታይ ግን ድፈትዋ ደስ ትብለኒ ንዓይ ኣብ ትንቢት ኤርምያስ ምዕራፍ 29 ፍቕዲ 11 ኣላ ዝፈትዋ ጥቕሲ። እታ ጥቕሲ ኸኣ ኣነ ዝሓስበልኩም ዘለኹ ሓሳብ እፈልጦ እየ፣ መፈጸምታን ተስፋን ክህበኩምሲ ነገር ደሓን እምበር ናይ ክፉእ ኣይኮነን ይብል እግዚኣብሄር ይብለና። ብጣዕሚ እየ ዝፈትዋ እታ ጥቕሲ። ብኸመይ ትፈትውያ ትብል ሕቶ ኸኣ፣ ኩሉ ግዜ ብፍላይ ኣብ ሕማቕ ዘጋጥመና ነገራት፣ በቲ ዘጋጠመና ነገራት ንጉሂ፣ ንሓርቕ፣ ንነብዕ፣ ገለ ገለ ኢና ማለት እዩ። ኣምላኽ ግን ነቲ ዘጋጠመና ሕማቕ ነገራት ንሰናይና እዩ ዝቕይሮ። ንሕና ኢና ከምዚ ሕማቕ ኣጋጢምና ከምዚ ኢልና ንጉሂ እምበር ካብቲ ነገር እቲ ስለ ዘየድልየና እዩ ኣምላኽ ኣሊና። ክኣልየና ከሎ ኸኣ ካልእ ሰናይ ነገር ስለ ዝቐረበልና እዩ። ስለዚ እዛ ብፍሉይ ዝፈትዋ እዛ ጥቕሲ ነቲ ዘጋጥመና ሕማቕ ነገራት እግዚኣብሔር ኣምላኽ ንጽቡቕና ወይ ንሰናይና ስለ ዝቕይሮ እዩ። እሺ ኣሕዋት፣ እዛ ቪድዮ ምስ ሰማዕናያ እያ፣ እዛ ሓፍትና ካብ መጽሓፍ ቅዱስ ትፈትዎ ጥቕሲ ነጊራትና ኣላ። እስቲ ንዓኹም ክጥይቐኩም እዛ ሕቶ ተመሊሳ፣ ትፈትዎ ካብ መጽሓፍ ቅዱስ ዋላ ብዙሕ ኣንበብቲ ኣይትኾኑ፣ ግን ትፈትዋ ብጣዕሚ ደስ ዝብለኩም ናይ መጽሓፍ ቅዱስ ጥቕሲ ተሃልያ ኣብ ኮመንት ጸሓፉልና። ዘይጸሓፍኩም ከኣ ኣቲኹም ኣንብቡ። ትርጉም መዓኮር ኣብ ራያ ኣብ ኤርትራ ካልእ ትርጉም እዩ ዘስምዕ። ቋንቋታት ኣለዉ፣ ካብ ሃገር ናብ ሃገር ትርጉሞም እንዳተቐየረ ናብ ጸገም ከእትዉኻ ዝኽእሉ፣ ዘይሓሰብካዮ ናብ ሽግር ዘእትዉኻ። ብቋንቋ እንግሊሽ ጊፍት ክበካ እየ፣ ህያብ ክበካ እየ ማለት እዩ። ኣብ ጀርመን ግን ጊፍት ክበካ እየ ምስ ትብሎ ክስምመካ እየ ወይ ስሚ ክበካ እየ ትብሎ ኣለኻ ማለት፣ ክምርዘካ እየ ትብሎ ኣለኻ ማለት እዩ። ስለዚ ናብ ሓደጋ ትኣቱ ዘይሓሰብካዮ። እዚ ኣባኹም እንታይ ተባሂሉ ይጽዋዕ? ኣባና እንታይ እዩ ኣሕዋት? ቁርዲድ ንብሎ። ቁርዲድ። ኣብ ሳዋሲ ብኸምዚ ንበኣስ ነርና። እንታይ ማለትካ ይብሉኻ፣ ሓደ ነገር ምሽ በቲ ንስኻ ትፈልጦ ትጽውዖም፣ ኣብ ካልእ ከባቢ ኸኣ ካልእ ሽሙ ኮይኑ ይጸንሕ። እዚ ስሉሕሉሐት ይበሃል። ኣባኹም ከ? እዚ ከኣ? ዋ፣ ኣሕዋት፣ እዞም ነገራት ኣነ ርእየዮም ኣይፈልጥን። እዚ ናይ መጀመርያ እኳ ይሓይሽ እምበር፣ እዚ ገለ ብስሩ ኣይፈልጦም እንታይ እዩ። ሕንዚዝ ይበሃል። ኣብ ከባቢኹም ከ እንታይ ተባሂሉ ይጽዋዕ? ኣብ ኩለን ዞባታት፣ ዞባ ደቡብ፣ ዞባ ማእከል፣ ዞባ ዓንሰባ፣ ኩሉ ከባቢ ኤርትራ ክሳብ ትግራይ ሓደ ዓይነት እንስሳታት ከለዉ ኣስማቶም ግን ይፈላለ፣ ብዝተፈላለየ ስማት ንጽውዖም። ስለዚ ምስ ካልእ ሃገር ወይ ምስ ካልእ ዞባ ብኸምዚ ምርድዳእ ዝሰኣንኩም ሰባት፣ ከምዚ ኣጋጢሙኩም ሰባት ትፈልጡ ኣለኹም ዶ? እሺ ኣሕዋት፣ እዚ ቪድዮ ከም ዝረኣናዮ እዩ። እስቲ ዝገረመኩም፣ ንኣብነት ኣብ ካሊእ ዓዲ ካሊእ ይበሃል፣ ኣብ ካሊእ ዓዲ ካሊእ ይበሃል። ብፍላይ ድማ ብናትና ትፈልጥዎ ተሃልዩ ኣብ ኮመንት ጸሓፉልና። ብጣዕሚ ወይ ዝገረመኩም ወይ ዘስሓቐኩም ተሃልዩ ኣብ ኮመንት ጸሓፉልና። እሺ ኣሕዋት፣ እስካብ ንምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘለዉ ሓበሬታታት ክወስደኩም። እስኪ ብዚ ቪድዮ እዚ ንጀምር። እስቲ እዚ ድማ ኣሕዋት ገሬ እሙን እንታይ ገጢምዎ? ገሬ እሙን። ገሬ እሙን። ኣታ ትፈልጡና ዲኹም? ከዓ ሒዝኩምና እንዲኹም። ኣታ ልቐቑና፣ ኣታ ልቐቑና። ልቐቑና በይዛኻትኩም፣ ዋ፣ ትፈልጡና ዲኹም? ከዓ ሒዝኩምና እንዲኹም። ስማዕ፣ ሕዚ ትኸድ ትደሊ ኸ ኣይትደልን? ዋ፣ ይደሊ እባ። እንታይ ደኣ ኢኹም ኣታ ሒዝኩምና፣ ኣታ በሉ ልቐቑና ኢልናልኩም። ዋ። ስማዕ፣ ሕጂ ክንለቀካ ተደሊኻ ሓደ 300 ሺሕ ኣለኻ። 300 ሺሕ? ምስ ባት ድዩ ብዘይ ባት እዩ? ኣብዚ ገዛ ቀልዲ ንፈልጥን ኣታ። ዋ፣ እወ፣ ማሓቁ እዩ ቀልዲ ኣዊን ኣብዚ ገዛ። ኣለቂሕኹም ዲኹም ነርኩም? ናይ ምንታይ 300 ሺሕ? ዋ፣ ሰሓቑ። ሰሓቕ ንስኻትኩም እንታይ ኣለኩም? ኣቤት መንግስቲ እዩ ስማዕ፣ ኣቤት መንግስቲ ተሰሚዑ ግን ከምዚ ከማይ ዝበለ ከዓ ግብርን ገዛ ክራይን ብኣግባቡ ዝኸፍል ፈታዊ ዓዲ ሰብ ተኣሲርዎ መንግስቲ ሱቕ ዝብለ ከይመስለኩም። እሱ ደሓን ሕጂ ኣለካ ዶ የብልካን? ምህላውማ ኣለኒ እዩ፣ ግን ንዓኻትኩም ሕሰቡላ ንህይወትኩም ብሱር ማለት እዩ። ናይዚ ሰሙን እዚ ናይ ፖሊስ ዜና ኢኹም ክትኮኑ። ግብርን ገዛ ክራይን ብኣግባቡ ዝኸፍል ሰብ ብዘይተፈለጡ ሰባት ተዓጊቱ 300,000 ከፊሉ ተባሂሉ ንዓኻትኩም ጽቡቕ ኣይመጽእን። ኣታ ግደፎ፣ እታ ልቐቑና፣ እታ እቶ። ኣታ ኣቲ ናይ ዝፈልጥ ሰብ ኣታ እንታይ ጌርናኩም? ኣታ ጭኮኖ፣ ኣታ፣ ዋ፣ ንዓሳ ጠይቅኩሞስ፣ እዚስ ሓወይ እየ ክብለኩም ነይሩ እዩ። ኣታ፣ ኣታ፣ ኣይትገድፉና፣ ኣታ፣ ኣይትገድፉና። ዋ፣ ሰብ ተጋጊኹም ኢኹም ብስሩ። ኣታ፣ ኣታ፣ ተጋጊኹም ኢኹም ብስሩ። ዋ፣ ተጋጊኹም ኢኹም። ኣታ ምንም ኣይተጋገናን። ሕጂ ተልእኽ ዲኻ ኣይተልእኽን? ካበይ ከልእኽ፣ ካበይ ከልእኽ? ኩላሊተይ ሓሚመ እዩ። ኣሕዋት፣ ገሬ እውን ሓውና ጸገም እዩ ዘሎ። እስቲ ነተኣኻኸሉ፣ ነተኣኻኸሉ ብዛ ትሪእዋ ዘለኹም ኣካውንት ገይሮም። ኣይ ኣሕዋት፣ ኣብ ጽቡቕ ነገር ሞራል ንሃብና፣ ሕማቕ ነገር ዳነቐፍና እንዲና ንኸድ። ስለዚ ኣይ ድምፂ ብዚኣ ክጽል እዩ። እንዴት እንደምወድሽ ብታቂ። እወ፣ እወድሻለሁ የኔ ውድ የኔ ሸበላ። ደህና ነሽ? አለንኩ፣ እሷ እስከቤት። ትላንትናማ ያው እየቃምኩኝ ለአንቺ ዱዓ እያረኩልሽ ነበር። ምን ቃምሺ? ጫት ነዋ። ዋ፣ እንትን ነሽ እንደ ድሬዳዋ ነሽ? አትቃሚባ፣ አያምሽም? ኧረ አያመኝም። ኖርማል ባህላዊ ነው ማለት ነው። ባህላዊ አንዳንዴ ነው እኮ፣ አንዳንዴ ነው። ይመችሽ። በቃ ከቃምሽ በኋላ ምን ትሆንሻለች ዓለም? ልጄ ታጫውተኛለች። አንቺ ተከርፍሰሽ እሷ ታጫውትሻለች። መስገን ኣምላኽ ኣብ ኤርትራ ዘየለ። ይመችሽ፣ ምን ችግር አለ? ሞኒካዬ፣ ውዬ። አንድ ነገር ላስቸግርሽ ነበረ። እስኪ ንገሪኝ። ልጄ ነገ 1 ዓመቷ ነውና የሆነ ነገር እንድታግዢኝ። ነገ ታዲያ ለምንድን ነው ዘግይተሽ የምትለኝ? እ? ዘግይተሽ የምትለኝ? እንዴት? ነገ ነው አመቷ? ነገ 1 ዓመቷ ነው፣ ልደቷ ነው። እዚህ ጊፍት ልስጥሽ ወላ ብር ነው የምትፈልጊ? ኧረ ብር ስጪኝ፣ ጠሩብኛል። በቃ እልክልሻለሁ። እሺ። ቆይ በሊ ፈለው ላድርግሽ የኔ ውዴ። ለጫት ተፈረጊው። በኋላ እሺ። እንዳልሄድብሽ። ኧረ አላረግም። ጫት እዛ ነው የሚበቅል? አገሩ ነው የሚበቅል? አገራችሁ? አዎ፣ እዚሁ ነው የሚበቅለው። በብር አትገዢው? አዎ፣ ኧረ በብር አይገዛም። ዓፂዳ ተምፅኦ። በቃ ይመችሽ የኔ ውዴ። እሺ ውዴ፣ ልላክልሻ በቃ በዛ። ጻፍልኝ በውስጤ። እሺ ማሬ፣ አላህ ይስጥሽ፣ ዱዓ አረግልሻለሁ። ኣሜን። ኣሕዋት፣ ሞኒካ ግን ለዋህ እያ፣ ለዋህ እያ። ትሪኢ ኣለኹም ብሓንቲ ሃብኒ ኢላታስ በቃ ክበኪ እየ ገለ መለ። ኣይ ይመችኺ፣ ይመችኺ። በቃ ምንም ንብል ይንኽእል። ቀንዲ ነገር ኣነ ከስተምህሮ ዝደሊ፣ ንውላድካ ክተዕብዮ ከለኻ ጥዑይ ይኹን ስንኩል ብዘየገድስ እንታይ ዓይነት ቃል እንዳሃብካ ተዕብዮ ኣገዳሲ እዩ። Which is ከምዚ ንስኻ ብሉጽ ኢኻ፣ ንስኻ ከምዚ ኢኻ እንዳበለ ስለ ዘዕበየትኒ ነብሰይ እንታይ ገይራ መስለኪ? ልዕሊ ኩሉ ሰብ ምዃነይ እንዳኣመንኩ ከይደ። ደቂ ክላሰይ ዝገርመክስ ስንኩል ቆልዓ ሓንካስ ይለጦ። ግን ልዕሊኹም እየ፣ ኣነ ካባኹም በልጽ እብሎም እየ። ስለምንታይ? ንስኹም ስለ ዝበለ፣ ስለ ዘቐመጠታ እታ ቃል ማለት እዩ። ስለዚ ክስታይ ከምዚ ኣብ ነዊሕካ ከምዚ ገይረ፣ ከምዚ ቢለ ገለ ገለ ናይ ዝበልካ ኣይኮነን። እታ ክትፍለጥ ዘለዋ ነገር ንውላድካ እንታይ ትብሎ? ካብ ገዛ ከይወፅእ ከሎ እንታይ ሂብካ ኢኻ ትሰዶ? ንትምህርቲ ክኸውን ይኽእል፣ ናብቲ ገዛውቲ ክኸውን ይኽእል። እንታይ ዓይነት ባክግራውንድ ኣትሒዝካ ትሰዶ? ብፍላይ ከዓ ንስንኩል ውላድካ ኣገዳሲ እዩ። ወይ ንስኻ ደኣ ከምዚ እንዲኻ፣ ንስኻ ደኣ ሙት እንዲኻ፣ ንስኻ ደኣ እጉም እንዲኻ፣ ዘይተዓደልካ ገለ ኢልካ ወዲኡ ኣሎ ማለት እዩ። ካላስ ተወዲኣ፣ እታ ላይፍ ተባላሻ ማለት እዩ። እንታይ ኢኻ ክትገብሮ ዘለካ? ሞራል ክትህቦ ኣለካ፣ ቃል እግዚኣብሔር ክትምህሮ ኣለካ። ቃላትካ ምሩጽ ክኸውን ኣለዎ። ሞራል ዝህብ ክኸውን ንኹሉ ውላድካ ብዝያዳ፣ ንኹሉ ውላድካ ብፍላይ፣ ብፍላይ ግን ነቲ ስንኩል ውላድካ ክተውፅኦ ቃላት ኣዝዩ፣ ኣዝዩ ወሳኒ እዩ። ከምዚ ምሽ ኣሎ ሕክምና ሓዚላትኒ ኮለል ትብል ሓሊበት ገለ መለ ብዙሕ ሽግራት ሓሊፋ። ብዙሕ ከልተት ኢላ ምስ በዓል ዶክተር ዘሚካኤል ዑቕበ፣ ምስ በዓል ወዲ ቡላ ገለ ገለ ብዙሕ ከልተት ኢላ። ግን እዚ ኩሉ ሽግር እናሓለፈት ከላ እንታይ ትገብር ነይራ? ንስኻስ ብሉጽ ኢኻ። ሶ ካብዚ ዝዓቢ ናይ ህይወት ፋውንዴሽን፣ ካብዚ ዝዓቢ ናይ ህይወት መሰረት የለን ወዲ ሰብ። ስለ ዝኾነ እየ ከዓ ኣዝየ ንሳብቲ ወላዲት እያ ዝዕደምትኒ ዝበልኩ ብኸምኡ እየ። ሕጂ እንታይ እዩ፣ ናተይ ታሪክ ህይወት ምዝርዛር ኣየድልን። ግን፣ እታ ክንገብራ ዘለና እንታይ፣ ንውላድካ እንታይ ዓይነት ቃል ኢኻ ትህብ? እሶ ዝማ እንታይ ይብለና ኣሎ? ኣሕዋት ኣዱ ሽኮር ኣቤት ድምፂ ይብለና ኣሎ። ትደርፍ ግዲ ኣስቲ። ናይ መሻሉ ጎበዝ፣ ናይ መሻሉ ያ ዘይብለይ መሲልዎ ነይሩ። ናይ መሻሉ ጎበዝ፣ ዋ። እዚ ድምፂ ካብ ኣዱ ድዩ ዝወፅእ ዘሎ ኣሕዋት? ማለት ልዕሊ ታሽሙ ኮይኑ ልዕሊ ሓሳብ። ዝንብርከኽ ባ መሲልዎ ነይሩ። ሓወይ ሓወይ ኢለ ኣቀባጢረሉ። ኣብ ልበይ ክድቅስ ቦታ ከፊተሉ። ምሒር ኣብዚሐዮ ሆይ ትዕቢት ኣድሂብሉ። በስመ ኣብ። ምሒር ኣብዚሐዮ ሆይ ትዕቢት ኣድሂብሉ። ከምዚ ልመን ፈሊጡ ኣብዚሑ ሸንዳሕዳሕ። በጃኻ ተይለዮስ ቅናተይ ትፈታሕ። ቆለይ እኳ ይፈቱይ ንፍቕሪ ዝምካሕ። ጎበዜ ካባይ ሓሊፉ፣ ጎበዜ ናበይ ኸይዱ፣ ጎበዜ፣ ጎበዜ ክምለስ ኢሉ፣ ጎበዜ ናባይ ሰዲዱ፣ ጎበዝ። እሺ ኣሕዋትና፣ ሎማዓንቲ ቪድዮና ነዚ መስል ነይሩ። ክሳብ ዝረእኹም ሰዓት ሃልዩኹም ብጣዕሚ ዝፈተኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ ሰንበትኩም ዝተባረኸ ሰንበት ክኾነልኩም እንዳተመነኹ ይመችኹም።